ንስኺ ወርሒ ሙሉእ ድኺ ሓሚመን ኣልኸ ወርሒ ወርሒ ሃምና ገርክ ትሽውድናይ። ወርሒ ወርሒ ግዴታ እዩ ኣነ ሆቴል የምፅእ ኮይነ። ኣይፈልጥ እየ ንዓይ ቃል ደምሕሸኒ። ኣይፈልጥ ንዕ። በቃ ኣምጤ ዝንጀራ ያለ ሓድገ። ቀሪበ እኮ። በቃ ደሊ ሕደገ ኣምጤ ሲልክ ንዕ ክፈል ተለልኻ። ሃማ ቀረብ ተለልኻ። ዋ፣ ጸጊ በቃ ሓድገዮ። ሰላም ሰላም ፋሚሊ ናይ ኣማን ነፂ ዩቱብ ቻናል ተኸታተልቲ ዝኾንኩም ያው ከመኒኹም ቤተሰብ? ንሕና ዳሕና ኢና። ያው በብዘለኹሞ ሰላምኩም ብዝሕ ዝሕ የለለና በልኩ ፋሚሊ። ያው ሎማዓንቲ ልብሌን ፕራንክ ገብራ ደልየኒ ኢኻ ብቻ ፋሚሊ እና ሎማዓንቲ እዛ ፕራንክ ንእሽተይ ፍልይ ትብል እያ። ዝሮ ዝሮ ዕድላ እዩ ቀየላ ማለት ገዛ እንዲያ ሃሪሳ እኒኣ ቤተሰብ። ያው ናነታታ ዲል በሃል ፐሬድ መፂዋ እኒኦ ፋሚሊ ብጣዕሚ ሕማም እኒኣ። ዝሮ ዝሮ ደቂሳ እኒኣ ብቻ ሎማዓንቲ ፕራንክ ገብራ እያ። ከይትናደድ ኣሕዋት ኢለ ማለት ስሜትስ ይርደላ እያ ብቻ ግን ከየናደክና ዝሮ ዝሮ ሎማዓንቲ ሓሪፍ ገይረ ፕራንክ ገብራ እየ። ያው እስካብ መጨረሻ ምስ እዚ ቪድዮ ወድእዎ ኢኹም። ያው ትጅምር ተለኹም ለ ላይክ ኢልኩም ጀምሮ ቤተሰብ ማለት ላይክ ብጣዕሚ ልቕንስ ኣሎ። ዝሮ ዝሮ ላና ላይክ ኢልኩም ትጅምሩ ተለኹም ሓሪፍ ስለዝኾነ ላይክ ኢልኩም ጀምሮ ቅድሚ ምጅማርኩም ቤተሰብ። ዝሮ ግን እስካብ መጨረሻ እዚ ቪድዮ ረእይዎ ኢኹም። ያው ብሌን ኢለ እንድዒ ጭራሽ ከይተውዓንዋ ዝሮ ዝሮ ግን ደቂሳ እኒኣ ፋሚሊ። ያው ሕዚ ላብ ቪድዮና። ፍቅር ብሌኒ ኣቲ ብሌኒ ብሌኒ ተላል ተላል ፍቅር ተላል ደብለዮ ተላል ብሌኒ ተላል ሃሪስ ክደኽ ትበል ተላል ይደዋ ተላል መ ላበይ ክላል ወይ ግንማ ኣቶ ጥዴተሊ ምግቢ ቀርለይ ብሌኒ ተላል ጎስ ጎስ። ከሪኢልካ ደቂስ ነይረ ንእሽተይ ገለ ከይትወደይ። ኣቲ ኖርማል እያ ተላል ታይሞ ሙሉእ ካቲ ማለት ሒዝክ ዶ ክትህርሳ ተላል። ላበይ ምኽልዓታይ ውይ ውይ። ትራስ ስኒኹ። ኣቲ ትራስ ሕቑፊ ትሕቑፊ ሬክ ኺዳ። ገረን እግረይ ዋላ ውይ ውይ። ተላል ዲ ምግቢ ቀሪ። ምግቢ ቀርለይ ጠሚን እንጀራ። ተላል ከደ ቀሪ ሕንቲ ዘለሐመነት ምግቢ ክትበል ከላል። ሓሚለ ደይ ሰሪሐ ሪኢኻ ንኮ። ከብድኺ ኢኹም ሓሚምክን ብብርኪ ክደ ጠኒስኪ ኮይንካ ተላዓል ደይ። ኣነ ይትፈልጦ ሰማይ እዚ ሓሚድ እሞ ኣሎ እንደም ለብሰይ እንዲ ልሕመን ኣሎ። ኣትሻ ኣይተላዓልማ እንታይ ሙሉእ ስሜትካ ኣይተላዓል እንጀራ ቀርለ። ዋ፣ ኣይትሓሲ ድኺ ካት ማለት ሒዝኩ ሃሙትን ንኸርደክ እሞ ለዲ። ገዛ ኣላ ሒለ ፀብሒ ሰሪሐ ዶ መዓንጣ ኣሲረ ወለደ። ታሙ ዲ ኣትኻለቱ ንኻሊ ይገብርላ እታ ናዚኣ ኒያ ሕማም ሃሚደ ትሓይ። ወዝኻ መሓቅ ካይትፈልጦ እኮ እቲ ስምዒት እዚ ኣማኒ መቸም እዚ ኻዚ ዝኒኦ ስምዒት ክትፈልጦ ይትኽእል። እንታይ ኢለ ክፈልጦ እሞ እታ ክገብረለይ ክፈልጦ ማለት እዩ። እሺ፣ እንድዒ የወዳት ለይትረድእዋ ነገር እዚኣ እያ። ንምንታይ ከምዚ ኢልካ ተዋግእ ኣለኻ? ኣይ፣ ተላል ሕመን ዶ ወደ ሰብ ማሳጅ ገይረ እንተ ደለኻ? እንታይ ማሳጅ ልገረከ ተሓፍቲ? ሞት ሃማ። ስልክ ድኻ ማሳጅ ማሳጅ ትብሊ? ሰሪሕ ድኒ ባዕልኻ ደቕሪ። ኣነ ኸማዘይ ምግቢ ባዕለይ ምቕራብ ጀሚረ። ሕሙ ንምንታይ ነው ችግር? ታንክ እሞ ከብድኺ ክትሓምም ብብርኪ ክታይ ነክድ ኢለ ጋኒ። ኣይ፣ እወ፣ ከም ዘለካ ኣለኻ እየ። ከይትፈልጥ እታ እሞ ክገብር ኣነ። እታ ክገብሮ እሞ ክፈልጦ እባ። ተላዓል ጎስ፣ ጎስ። እሞ ሲ ከብደይ ብቻ ኮነ ኢለ ሕመን ተረዲእካ ድዩ? እዚ እግረይ ዝኒአ ብርከይ ይኣብየኒ ኣታ ምርጋፅ። ሓፍቲ ኣይተመኽኒ ድዩ? እታ እዚ ኮይኑ ሕመካ ምርጋፅ እዩ። ላይኪ። ሓዊጡ ድዩ ጠኒሱ እንታይ ኮይኑ? ብርኪ እንታይ ብርኪ ክደ ክትጠንሲ? ኣታ ሓወይ። ቀርለይ ማ ሸዋይ። ቀልጥፊ። እስኺ ሓሚመ እንታይ ናልክስ ኣብዚ ጎበዝ ሽደን መንእሰይ ጥሜት ትፍሕሲ። ዋ፣ ተላል ተላል ጎበዝ ጨለር ኢና ልኻ። ዋ። ኣንተ ክስት ማቢል ኣሲረን ይኹ ብዙ እንትን። ኣይ፣ ኣቲ ጎበዝ ኣበል ማ ሸዋይ ጎበዝ ተላል ይርደኒ እኮ ግን እስኽለስ ዋ ንረዳዳእ ባ። ዋ። እሞ ተረዲኤልካ ብጥሜት እኮ። ደኸ ትቐትልና ኣብዚ ገዛ። ኣላ እኛ ገዛ ፀሓይ ሰሪሕኻ እሺ፣ ኣይቀርለይ ደይ ፍቅር ቀርለይ ማ ተላል ሸዋ። ሃይ ዳሕና። ኣብዚ ጠሚና ናልና ስኺ ትቕልዲ። ኣን ጓል ኣደይ እዚኣ። ጽሩይ እያ፣ ነታይ ጽሩይ ህማይ ጓሓት እንድዮም። እንታይ፣ ከምዝኻ? በቃ ሕደግ፣ ሕደግ የለማ። ኣይ፣ ናይ ክኒ ጭቕጭቕ ሲ ይቀጽለካ። ማለት እንታይ በሊ? በቃ ኣምጤ ዝንጀራ ያለ ሓድገ። ቀሪበ እኮ። በቃ ደሊ ሕደግ ኣምጤ ሲልክ ንዕ ክፈል ተደልኻ። ተማቐረት ለለኻ። ዋ፣ ጸጊ በቃ ሓድገዮ። ኣቲ ዕጥጢ ደይተሊ። እንታይ ኢልካኒ? በቃ ሓዲገ ሓሳይ ቀየረ ጸግየ ዕዳ ቀሊልልኩም ቤት እሞ ኾንኪ። ዕዳ ቀለለይ መን እዩ ደይ ሰሪሐ ነይረ? በቃ። ና ተርስላ ኣቲ ጓል እንታይ ድኒኩም ዘረስ? ኣቲ ላኺ ድለ ወጋ ክልም። ውይ፣ በስመ ኣብ፣ መሳጅ ኣይኮንካ? ማይ። መሳጅ፣ ኣነ ልሕምን መሳጅ ገርኒ። እንታይ ልሕመካ፣ እስኻ ተኾንካ ክትሕመም? ኣብ ጓላት ለይትፈልጦ እዩ ናይ ሕማም። እንታይ ኮንካ? እይ፣ ኣቲ ሓደ ሃምዚ ናይ ክሕመም ሕማም፣ ወዲ ስለ ልኹንኩ ስለ ልውሓጥኮ ዲቓ እንታይ ኢኻ ትውሕጦ? እንታይ ኢኻ ሓሚምካ? ይሕመኒ ለቃ ጓላት ለይትርድኦ ቃንዛ ኒ ልስምዐና ደቂ ተባዕትዮ ቃ። ኣይ፣ እስ ማርያም፣ መሳጅ ገርኒ። እስኻ ስኢልካ ለኣይ ክተብል ኢልካ ኢኻ፣ ተረዲእካ ድዩ? እንታይ ኢለ ኣነ ላኺ ለድክማ ኣይተለዓል ደ መሳጅ ገርና። ዋይ። ብጣዕሚ። ሰላም ኣለካ። ኣቲ ሓደ በይንኺ ብቻ። ኣይ፣ ፍላይ ዲ ማርያም ነው። ኣትኻንካ ዶ ኸሰይ ተብዝሐ ዲ። ኣትኻንካ ከሎ መዓልቲ ትርድእ እንድነርካ። ኣቲ ሃምዘ ጓላት ለይትፈልጦ ሰው፣ ሃምዘ ወዳት ለይንፈልጦ ሰው ጓላት ለይትፈልጦ ሕማም ኒክን። ሳይ ኮይንና ኮይና ንጾር ኣለና። እንታይ እኒአኩም ሕማም? ኣቲ ስታ ክገረልክ ተመኒኻ ዶ ሕማም ትምነዮ ኮንካ በል መሳጅ ገርኒ። ኣብዚ ሓሚምናስ ባ። እንታይ ኢኻ እስኻ ትሓምም? ወደይ እስቲ እዚኣ ሓሚመ እስቲ በል። እስቲ እዚኣ እየ ሓሚመ እስቲ በል ንስኺ። ሃም እኮ እየ። ኣረ ብስርዓት ገርኒ መሳጅ። እንታይ ድየ ዝብለካ ኣለኹ ኢለ ወይ? ቸረ ጥርጥር ኣይተለ። ባ፣ ብደንብ መሳጅ ገርኒ። ታኸ ኣኽሊ ነርብ ድንቢ። ኣነ ብጣዕሚ ድሕመን ኣለኺ ቀይዛ። ኧረ እንደስኻ መሰድ ማይ ወይ ውዒል ብሃይላንድ ጌርካ ሃበኒ። ንምንታይ ለው ውዒልክ ኣለኹ? ክገብሮ? እንታይ ኢለ እሞ ክብለልኺ ጓል ድያ ኣነ ታኺናማ? ዋ፣ ድም ሓዛ ሃም ትገርሊ ኢላ ሸዲና ተኾይና። ሃሙዲ፣ ሃሙዲ፣ ሃም ተገርካ ኣይገብሪ፣ ኣነስ እንታይ ኢለ ክገብር? ኣይገብሪ። እንታይ እኒኦ ችግር? ኣይገብሪ፣ ክገብር ኖ፣ ኖ፣ የብልኽን። ከይትሞት ዲኻ፣ ከይትሓምም ሃም ተገርካ እንዳ ኣይገብሪ ኣይበልማ። እዚ ማሳጅ ገርኒ። ህልኸ ይህልኽ ክትኾይኑ። ማሳጅ ገርኒ ቀልጥፊ። ኣታ ኣማነ፣ ይተረደአለይ ዲ ማርያምን። ሎማዓንቲ እየ እኮ ሕማመይ ክሕልፍ እምቢ፣ በቃ ካብ ናጋ ክጥዕ እኮ እየ። ኣይደሊ፣ በቃ ኣይፈልጥ እየ። ኩሉ ሻዕ ወርሒ ወርሒ ሃም እናሸወድክና እሞ ግዴታ እዩ እምቢ፣ ኣነ ፈትየ ድየ ምፅኢተ ክገብር ድየ? ኣይፈልጥ እየ፣ በቃ እንድዒ። ኣይ፣ ወርሒ ወርሒ ልሕመም ሕመም። ብኸዚ ኸ በቃ ሃም ዲልካ፣ በቃ ብኸዚ ኸ ፀርፅር ትብለካ ወርሒ ወርሒ እንዝዒልካ። ኣወይ። ኸዚ ኣኸትለኒ ኻ ደቅሰኒ ብኽድቅስ። ኣይድቅስ እየ። ተለዓሊ ሰርሕለና ምስርና። እንታይ ክሰርሕ? በቃ ቡና ኣፍልሕለይ። ዋ፣ እንታይ ኢለ ከፍልሐልካ? ኣፍልሕ ተለዓሊ ቡና። እንታይ ኢለ ከፍልሐልካ? ዋ፣ ሓሚመ ከምዚ ኢለ ኣለኹስ ቡና ከፍልሐልካ ድዩ? ኣፍልሕ እንታይ ዶ ክትገብሪ ኢኺ መፂእና? ኣፍልሕ ኢለ፣ ኣፍልሐለይ ኢለ እስኻ እንታይ ደኒ ወይ? ጸድቕ እምበይ? ሓደ መቼ መልስኻ ኣይትህልና። ኖ፣ ኖ፣ ብስሩ ባ ተፍላሕካለይስ ኣይክጎድለካ ኣፍልሒ፣ ኮይንስኻ። ኣነ ጓል ድየ ቡና ልፍልሕ? ቀልጥፍና። ጀመር፣ ኣይ፣ ኣራዳነት እዩ ሽዶ፣ ተተረዲእካ። እሺ፣ ኣይክድማ ተለዓሊ ቡና ከፍልሕ። ዋይ፣ ከይትሓርብ። እንታይ ከይትሓልሞ? ኣይፍልሒ። ታንክለይ ኣይፍልሒ። ተፍልሒ ዋይ፣ ትፈትኺ። ዋይ፣ ተለዓሊ፣ ተለዓሊ። ዋይ። ኣይ፣ ኣቶ ኣይ ደይተሊ። ኣተላል ደይ። መሳጅ ግበረኒ ተደለኻ። ቡና ኣፍልሕለይ ተለዓሊ እስኺ ወርሒ ሙሉእ ድኻ ሓሚመና ኣልኻ ወርሒ ወርሒ ሃምና ገር ክትሽውድና። ወርሒ ወርሒ ግዴታ እዩ ኣነ ፈትየ ድምፂ ኮይነ። ኣይፈልጥ እየ ንዓይ ቃል ደም ሕሸኒ። ኣይፈልጥ እየ ንዓይ ተለዓሊ ኣፍልሕለይ ቡና። ኣታ ኣማኒ ተለዓሊ። በዛ ካብ ማርያም ከተረድአለይ። ኣተኒ ይፈልጥ እየ። ተለዓሊ ደ። ሃመይ ጌርካ ኺኢልካ? ኣይፈልጥ እየ ቃል እንደ ተለዓሊ። ኣስላ መፅናሒ ወይ፣ ኧረ በስመ ኣብ፣ እንታይ ወዲ ኣፍልሕ ተለዓሊ። ጥዑይ ዶ ኔርካ ተኾንካ ኢኻ ለላ? ኣይፈልጥ ተለዓሊ። ምስ መን ዲኻ ኔርካ? ኣታ ኣነ ምስ ባዕለይ ምስ ነብሰይ። እንታይ ተቐሰለ? ነተላሊ። ማርያም፣ ንሕና እንዳ ናይ ኣፍሪቃ ሞት እንጂ። ነተላሊ። እንታይ ዝመጽእ ቆልዑ ማይ፣ ማርያም ብጣዕሚ ተደባሪ። ተላሊ ሞት ዘለ ይፈልጥ። ጸርፍ ንኽድ ኢላ እዩ። ተልፋስ ተላልማ። እሺ። ኣተላሊ። ኣተላሊ ዋ። ና፣ ና፣ ተላሊ። ቡና ፍልሒ። ተላሊ። ፕራንክ፣ ፕራንክ፣ ፕራንክ። እሺ፣ ፕራንክ እዩ ለለ፣ ይሕመክለ፣ እሺ፣ ይቅርታ፣ ይቅርታ። እሺ፣ ይቅርታ ለለ። እሺ፣ ይቅርታ፣ ፕራንክ። ቡና ይተፍልሕ፣ ቃል ስማታሽ ገረ። እሺ፣ ይቅርታ፣ እሺ፣ ቡና ይተፍልሕ። ቀልዲ ፕራንክ። ሕርስ። ፋሚሊ ትሪእዎ ኣለኹም። ዓርፍ ገይረ እየ። ፋሚሊ እየ። ወይ፣ ወይ፣ በስመ ኣብ። ኣይ፣ ባይ ዘ ወይ፣ እዚኣ ኣጎላት ብቻ እየን ክርዳእኒ፣ ማርያም። ኣይ፣ ደቂ ኣንስትዮ ወርሒ ወርሒ ሓሚመን። ኣይ፣ ግዴታ እዩ። እሞ ግዴታ እዩ ኮይኑ። ኖርማል የለን። ግን ማርያም፣ እዚኣስ ወዲ ብስረ ይርዳእ እዩ። እዛ ትስምዐና እዛ መድሃኒኣለም። እሺ፣ ከም ሕመና ትፈልጥ ኢኻ ወይ ይፈልጡ እዮም ከም ሕመና ወዲ ማርያም። ግን ክሻዕ ክንደየናይ ብቕንዝና ክሻዕ ክንደየናይ ስሜት ከም ዘለዎ ግን ይቅርታ። ጓል ብቻ እያ ትፈልጥ ማርያም። ጥዑም ይመስል ኣማን። ንዓኻስ። ዋ። ያው ፋሚሊ፣ ማለት ፕራንክ ይግበር ነይሩ፣ በቃ ፕራንክ ገብራ፣ ክንደይ ሻዕ ማለት ተግኒናይ፣ ዝሮ ግን ክሕሳ እያ። ወኸስ እንታይ ትገብር? ማይ ከውዕልኪ እየ፣ ማርያም። ማሳጅ ለክገብረኪ ወለ ውይ፣ ማርያም፣ ፋሚሊ። ኣንተ ገይሩ ነይሩ፣ ማርያም፣ ቡና የመሳሕልካ የምኽኣል። ብጣዕሚ እዩ ዝሕመን ኣሎ፣ ቅንዕ ማለት ዝሕመን ኣሎ። ተርዲኒ፣ ንዕሽ ማሳጅ ገይረ። ከምዚ ዝገብር ሰብ ሃልዩ ግን ማርያም ብጣዕሚ ይኸብድ። ኦ፣ ያው ደቂ ተባዕትዮ ተርድዎ እዚኣ ለሓደ ሓደ ኣሕዋትኩም። ማርያም ብጣዕሚ ይኸብድ በቃ። ንዕሽ ወለለ፣ ቅርታ፣ በቃ ማሳጅ ገይረኪ። በቃ እሺ፣ ኣማነይ ማሪ። ማይ ኢለ ከፍልሐልኪ፣ እሺ? በቃ እሺ። ካብ ማይ ገይረ እምዛ ትልያ፣ እሺ? እንክዝሙ። ብጣዕሚ ልሕመክን፣ ሃመይ ልስምዐክን። ኧረ እዚሲ በቃ እዚ እግርስ የናየ። ካብዛ ዳንጋለ የናየ፣ ካብዛ ክሳለ የናየ። በቃ ነናባዕለን ፓርት እኒኦን ማርያም። ነናባዕሉስ ቃንዙ እየ ለተኣናግድ ኩሉ። ታሕደጊ ደልለይ። መድሃኒኣለም ሕቖኻ ኧረ፣ ዋ፣ ኧረ ይፀወይ። ኣጓላት ጥራሕ ድን ንፈልጦ። ኣማ። ኣነ ይርደልኪ። ትርደኣለይ ኢኻ በርግጥ፣ ግን ብዛ ኣነ ዝስምዐኒ ስምዒት ኣይስምዐካ መቼም። ተረዲእካ ዶ? እንታይ ኮይኑ ይሕመኒ ለይ ዶ? ሕመክ ተሎ ለለይ። ታማ ኣነ ከዛ ተቐንዘኹ ስኻ ላ ትጫወት ከነርኻ። ላ ኣነ ማ ፕራንክ ገይረ ክደለይ። ሓሚመ ነስ ረእዩ ፋሚሊ ለኣኹም ክሐጉስ እዩ ዝደሊ ኩሉ ግዜ። እሞ ሓሚማ ላ ድኻ ትሰርሕ? ጥዒት ፕራንክ ድዩ? ትሰርሕ። ኖርማል። ከርፊ ኢለ። ኖርማል እዩ ለለ። ፕራንክ፣ ፕራንክ። እዚ እናለላዓልኩ ደሞ በቃ ብዲዛይን ገይረልክ ኣለኻ። ያው ፋሚሊ ማርያም ብጣዕሚ እዩ ተገለጽ። ማለት እንታይ ድዩ? ችግር የብሉ ይቡማ። እስተይ ጥራይ ድዩ? ችግር የብሉ። ብጣዕሚ ይልሕምን ነይሩ ሞስ። ሃምጣይ ዝደነል ምንድ ሌላ ወርክ ፋሚ፣ በቃ ግዴታ እኮ እዩ። ትኽላይ ኢኹም ትገብሩ ኣለኻ። ዋ፣ ሕመም እወ፣ ተለይ ግን ፕራንክ፣ ፕራንክ ዝመስለሉስ ሓቀኛ ከምዚ ኣብ ኖርማል ስሜት ክኾን ተሎ ወይ ዝሰርሕ ሓሚሙ ወይ ደኺሙ ሃምዛ ንገብሮ ማለት እዩ። ከምኡ ክኾን ተሎ እምበይ። ወይ፣ በስመ ኣብ፣ ከብደ። ኣነ ኮስ ኢለ ከብለኪ ኢለስ ፍቕረይ፣ ሕሙክ የመናይ ዋ፣ ደብረና። ኧረ ማርያም፣ ብቻ ፋሚሊ፣ ሓሙስ ለለጋጥመኒ ማለት ኣብ ትፈትዎ ነጓላት ችግር የብሉ ወዲ ብለዝሓ ዳሕና እያ ኣሕዋቶም ግን ኣይርዱለኒ ማለት ኣዋ። ኣደኹም እዩ፣ ኣብ ሓፍትኹም እዩ ክኾን ተለማ በዝሒ ወጣት ኣይርደአለኒ። ኣብ ልፎትያ ጓል ተኾይኑ ግን ሃሙ ክብል ተለኹ ግን ኣነ ሃሙ ኢኹም ፋሚሊ ነደዋይ ኣደታትና ስዋ ኣብ ኣሕዋትና ብለዝሕ ስለ ዝረሲ ኣብ ኣሕዋትኩም ያው ኬር ትውን እኒኦኩም ብቻ። ኣዋ፣ ኣይ ሓቁ እዩ ማርያም ትርዱለን ማን እዩ? እዋ፣ ክልተ ትማሊ መፅናኩም ላይ ሕሙዋ እዩ ነይረ። ቪድዮ ንምስራሕ ኣይምችን። ኣዋ፣ ጠፊእና እንዲና ነርና፣ ዘን ስራሕና ኢና ማለት ትማሊ ድያ ነረ? ትማሊ። ዝሮ ስለ ሕሙንና ራእይካ ንግዜ ስራሕና እኮ። ከዚ ግን ንመፀኩም ኢና ፋሚሊ። እዋ፣ ድሮ ድሮ ቤተሰብ እዚ ቪድዮ ቅድሚ ምጅማርኩም ላይክ ኢልኩም ጀምርዎ። ቪው ለብጣዕሚ ትሕቲ ለይረለይ ፋሚሊ። ብቻ ትጅምር ተለኹም ላይክ ኢልኩም ጀምርዎ። ያው ብኻሊእ ቪድዮ እስካብ ንመፅእ ሰላምኩም ብዝሕ ዝሕ የለልና። ያው ብሌኒ ትሕልፍዮ መልእኽቲ ንኪ። ያው ፋሚሊ ሰላምኩም ብዝሕ ዝሕ የለለይ። ቻዋት። ብኻሊእ ቪድዮ እስካብ ንመፅኩም ቤተሰብ ያው።